ሰላም ኣሕዋት፣ እንታይ እዩ ዝበሃል ዘሎ? ጉዳይ ጽምዶ ሕዚ እውን ብዙሓት እናዛረበ እዩ ዝርከብ። ኤርትራስ ትግራይ ክኸስርዋ ነይርዎም ዶ? I mean፣ ተጋሩ ንኤርትራ ክኸስርዋ ነይሩ ኣይነበሮምን። ሕጂ ብወገን ኤርትራ ኮንካ ትዛረበ እዩ። At the same time ብወገን ትግራይ ኮንካ ክትዛረብ ከለኻ ድማ ንሕና ኤርትራውያን ተጋሩ ክንከስሮም ኣይነበረናን። ተሃናኺትና ዶ? ተቓቲልና ዶ? ከተማታትና ዓንዩ፣ ኢኮኖሚና ዓንዩ፣ ድሕሪ ሰብ ተሪፍና። እቶም ትማሊ ኣፍካ ክሳብ ጭደድ ምስ ተጋሩ ግንባር ገይሮም ኢልካ ክንደይ ኤርትራውያን ከምዘይ ኤርትራውያን ዓዶም ተሕድጎም ነርካ። ሎሚ ተጋሩ ኢና ምስ ተጋሩ ኢና። ከምኡ እውን ካልኦት ኣይነቕበሉን ዝብሉ ሰባት እውን ኣይትሰኣኑን። ከምዚ ትብልዮ ዘለኺ ተጋኑ ገለ ክብሉ ዝጸንሑ፣ ንሕና እውን ከም ሰብ መጠን ክንቅበለኩም ኣይንደሊ። ምኽንያቱ ንዋጋ ዘኽፍለካ ዋጋ ካልኣይ ግዜ ክትከፍለሉ ኢልካ ኣይትጽበይ። ሕራይ ብርሃነ ገብረስላሴ፣ ዝኸበርካ ዶ ክንብለካ ዝሓሰርካ ብርሃነ ገብረስላሴ። ሻዕብያ ንህዝቢ ትግራይ ፈትይዎ ይፈልጥ፣ ንህወሓት ፈትይዎ ይፈልጥ። እንታይ ደኣ ኣብ መሬትና ኲናት ክገብር ስለ ዝደሊ እዩ፣ ድፋዕ ክገብረና ስለ ዝደሊ እዩ። ንሕና ከዓ ድፋዕ ኣይንኸውን። ብተወሳኺ ድማ ዲያና ንመርክብ ተዘየምፂኹምለይ ክፀድፍ እየ፣ ኣፍቂረዮ ኣለኹ ትብለና ኣላ። ትሪእዋ ኣለኹም እዚኣ በዚኣ ቡም ንመርከብ ተደምፂኹምለይ ማለት። መርከብ ባይዘወይ በዚ ኣጋጣሚ እዚ መርከብ ስነ ጥበባዊ ናይ ትግራይ መርከብ ስነ ጥበባዊ ናይ ትግራይ መርከብ ትበሃል ደራፋይ ስሕብ ኣግርጩ ትብል ደራፋይ ኣነ ብጣዕሚ እየ ዘፍቅረካ። እዚኣቶምን ካልኦትን እናረኣና ሳብ መጨረሻ ምሳይ ክትጸንሑ ይላበወኩም ክቡራት ተኸታተልተይ። እዚ ምድላው ተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰናይ ምክትታል። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና ኣወል ስዒድን ልፍዓተይ ተስፋን ወይ ከዓ ብርሃነ ገብረስላሴን ዝተዛረብዎ ሓደ ሓደ ዘረባታት ቅንጭብ ቅንጭብ ኣቢለ እቶም ዋናታት ክሕልፈልኩም እየ። ከመይ ይከታተልዎ ኣብ ትግራይ ናተይ ቪድዮታት ወይ ኣወል ስዒድ ከመይ ትብሎ? ብጣዕሚ ብጣዕሚ ይከታተልዎ። ቫይራል እዩ። ብጣዕሚ እዮም ዝከታተልዎ። ሓደ ሓደ ዝስተኻኸሉ ነገራት ኣለዉ። ህዝቢ ምስ ህዝቢ ዘቀራሕኑ እንትናት ኣለዉ። ሓሊፉ ሓሊፉ ሕዚ ንኣብነት ኣነ ንዓርሰይ ደስ ዘይበለኒ ቅድም ኢልካ ዝሰራሕካዮ ይመስለኒ። መራሕትኻ ንሕና እንዲና ቀቲልናዮም ገለ ትብል ንስኻ ስራሕ የብላ። እቶም ዝተቐተሉ መራሕቲ ንበዓል ስዩም መስፍን ንበዓል ኣባይ ፃህየ ተፈተወ ተፀልአ ዓበይቲ መራሕቲ ህዝቢ ትግራይ እዮም። ኣብ መትከሎም እውን ተሰዊኦም መትከሎም እሶም ናይቲ ህዝቢ ኤርትራን ህዝቢ ትግራይን ናይ ምትሕዋስ ከይዲ ስለ ዝሐንኩል ኣብኡታት ንገድፎ። ዝተረፈና እንታይ ኣለና ትብል? ዝተረፈና ሕዚ ናተይ ዋና ድሌት ኣነን ኣወል ስዒድ ሓወይ ክንራኸብ ዝገበረና ቀንዲ ምኽንያት እንታይ እዩ? ናይ ፅልኢ መጋረጃ ኣሎ። ኣነ ንስኻን ዝደለየ ሰብ ይንቀፈና ይፅረፈና ኣጀንዳ ይግበረና ዋላ ሁሙሌት ይግበረና። እንድሕር ደኣ ሰላም ፍቕሪ ዘምፅእ ኮይኑ ንሕና ንሰከሞ ንቀበሎ። ንሱ እቲ ናይ ፅልኢ መጋረጃ ግን ንቕደዶ ንኽፈቶ። ካብኡ ብታ ዝተኸፈተት ብዙሕ ናይ ሰላም መማረፅታት ክመፃ እየን ክጅምራ እየን። ሓንቲ ዓሳ ካብዚ ናብቲ ትኸይድ ተላ እዚ ፍሪሊ ዘንቀሳቕሳ ማይ እንተሃልዩ ከምኡ ምግባርና ፅቡቕ እዩ። መራሕቲ በጦሎኒ መራሕቲ ብርጌድ ክንከውን ዘለና ንሰራዊት ጠበንጃ ንዝሓዘ ጥራሕ ክኸውን የብሉ። ሰላም ዝተሓንገጠ እውን ክኸውን ኣሎ። ሶ ንሕና ናይ ሰላም መራሕቲ ብርጌድ ንኹን መራሕቲ በጦሎኒ ንኹን። ንዓይ ግን ጽቡቕ ኣሕዋት፣ ሰላም ኣይጽላእን። ብዙሕ ግዜ ኩሉ ሰብ ዝዛረቦ ነገር እዩ። ጽቡቕ ሰላም ጸልእ ፍጡር ኣብዛ ዓለም ኣሎ ድዩ? የለን። ኧረ ስለዚ እቲ ሰላም ግንሲ ኣፍጢንኩም እንዶ ደኣ በቃ ኩሉ ነገርሲ ክፍትፍት በቃ ርሑሑ እንደብልዎ ደኣ እንታይ ደኣ ካሊእ? ነግረካ ኣለኹ። ኣነ ማለትሲ ተሓቢኤ ብሚድያ ነጊረካ ደይ ክትኣምነኒ ትኽእል እያ። መፅየ ነግረካ ኣለኹ። ኣነ መምርሒ ኣለኒ ብስነ ስርዓት ህዝቢ ትግራይ ከይፀር ህዝብታት ዋላ መምርሒ እንድዩ። ኣብቲ ዝኾነ ነገር ዝኾነ ኣሎ። ሕዚ ኣብዚ ብግልፂ ክዝረብ ንስኻ እውን ኣክሱም ርኢኻዮ ኣለኻ። ብዙሓት ግፍዕታት ተፈፂሞም እቲ መንግስቲ ኤርትራ ወታደራት ኤርትራ ኣብ ትግራይ ኣብቲ ሰላማዊ ህዝቢ ብዙሓት ግፍዕታት ተፈፂሞም። ኣብቲ ናይ 90ታት ውግእ እውን ብናይ ግእዝ ኣቆፃፅራ ምስ ናይ ኢትዮጵያን ናይ ኤርትራን ውግእ ክኸውን ከሎ ኣብ ልዕሊ ህዝቢ ኤርትራ ብዙሕ ግፍዒ ተፈፂሙ ክኸውን ይኽእል እዩ። ኣሕዋት፣ እስኪ ሕዚ ኸኣ ኣብ ማእኸል ጎደና ኣስመራ ዘሎ ጽምዶ ዝብል ፖስተር ተጠቂዑ ኣሎ፣ ንርኣዮ እስኪ። እወ፣ ከምዚ ትርእይዎ ዘለኹም እዩ። ጽምዶ ክልተ ዝብል ያው ኣወል ስዒድን ብርሃነ ገብረስላሴን ዘለውዎ ፖስተር ማለት እዩ። እዚ ተዘርጊሑ ኣሎ ኣብ ሶሻል ሚድያ ስንካ ቫይራል እዩ ዘሎ ኣብ ሰዓት እዚ። ብጣዕሚ እዩ እናወፀ ሰብ እናተዘራረበሉ ብዙሕ ርእይቶ እናሃበሉ እዩ ዝርከብ። እስኪ ድሓን ሕዚ ከዓ ጉዳይ ትንቢትን ፍጻመ ትንቢትን ይብሉና ኣለዉ። እዚ ብዛዕባ መድሂን ዝተዘርበ ነገር፣ ውፉይ ብዛዕባ መድሂን ዝበሎን ኣወል ስዒድ ብዛዕባ መድሂን ዝበሎን ኣሎ። እስኪ ሓቢርና ንስማዓዮ። ኣነ ዓርክኻ ክኸውን እንተኢለ ንኢሳያስ እሞ ንመድህን ትቐትለለይ ዶ እዩ ዝብለኒ። ይኽእሎ ድየ ኣነ ሓፍትኻ ምቕታል? ኣይኽእሎን እየ። ዘሸግር ኮይኑ ድሪኦ ኣነ መስለካ ንሓንቲ ኢንተርቪው ተግብር ጋዜጠኛ ትመጽእ፣ ንሓደ ንኤርትራ ክኽትክት ጥራይ ዘለዎ ጋሻ ትዕድም፣ ንክብርታት ሃገር ዝሃርም፣ ኤርትራውያን ከምዚኦም ኣብ ጽልኢ ትግራዋይነት ተመስረተ ኤርትራውነት እዩ ገለመለ ዝብል ዝሰብኩ ተስተናገድ ሓንቲ ጋዜጠኛ እንተኾይና ንቕድሚት ወፅያ ዘላ እሞ እቲ ትግራዋይ ድማ ኣሚኑ ንዓኣ ከም ናይ ትግራይ ጋዜጠኛ እንድሕር ወስዳ ኣሎ ኮይኑ ከሸግረና እዩ እዚ ጽምዶ ንሰርሖ ዘለና። ተሃናኺትና ዶ? ኣነ እዚ ነገር እዚ ምንም ክብል ኣይደልን ኣሕዋት። እንታይ ድዩ ብዛዕባ እቲ ትንቢትን ፍጻመ ትንቢትን ኢሎም ስለ ዘምጽዎ እዩ እምበር ያው ውፉይ ብዛዕባ መድሂን ዝተዛረቦን ኣወልን እዩ ኣስሚዐኩም። እስኪ ሕዚ ኸዓ ርእይቶታት ሓደ ሓደ ንስማዕ እሞ ወዲ ጣባ ዝብለና ነገር ኣሎ። እስኪ ንስማዕ እሞ ተመሊስና ክንርኢ። ተቓቲልና ዶ? ከተማታትና ዓንዩ፣ ኢኮኖሚና ዓንዩ፣ ድሕር ሰብ ተሪፍና። እቶም ትማሊ ትግሬና ትግሬ በእስክርቢቶ እናዋጋቸዋለን ዝበሉና፣ ትግሬ ኣይገዛንም ኢሎም ንናይ ኤርትራ ነጻነት ነጺጎም ናይ ህዝቢ ትግራይ መሰል ረጊጾም፣ እስኹም ብመድፍዕ ንሕና ብፒሮ ኢና ነዋግኣኩም ዝበሉና ኸዓ ተግቢሮም። ተቓቲልና፣ ከተማታትና ዓንዩ፣ ኢኮኖሚና ዓንዩ፣ ልዑል ዋጋ መንእሰያትና ከፊልና ኣብ ህልኽ ኣቲና። መን እዩ ተጎዲኡ? መን እዩ ተጎዲኡ? ንሕና ኢና፣ ያው ህዝቢ ተጎዲኡ፣ ዝተጎድአ መቸም ፍሉጥ እዩ ኣሕዋት። እዚ ማንም ሰብ ዝጠፍኦ ነገር የለን። ካብ ኩናት፣ ካብ ሕምስምስ ሰላም ተዘይሃልዩ እቲ ዝጉዳእ እቲ ፍጡር ኣብቲ ከባቢ ዘሎ፣ እቲ ኣብቲ ሰላም ዝሰኣነ ዞባ ዘሎ እዩ እቲ ዝጉዳእ እሞ ህዝቢ እዩ፣ ኣብ ኩሉ ወገን ዘለዉ ህዝቢ እዮም ተጎዲኦም። እስኪ ደሓን ንስማዕ። ሕዚ ኸዓ ዲቁ ዝብለና ነገር ኣለዎ ብዛዕባ እዚኣቶም ማለት እዩ። ንስማዕ እስኪ። ብርሃነ ገብረስላሴ፣ ዝኸበርካ ደኹንካ ዝሓሰርካ ብርሃነ ገብረስላሴ፣ መጀመርያ ንኽብሪ ኤርትራዊ ክትንክፍ ኣይግበአካን እዩ። ከም ህዝቢ ንሕና ህዝቢ ትግራይ ሓውና፣ ያው ኣቦና እውን ኣዴናን። ደሓር ድማ እዚ ትጸርፎ ዝነበርካ መንእሰይ ኩሉ ትማሊ ኣብ ሽግርኩም ኣብ መንጎኹም ኣብ ጎድንኹም ደው ኢሉ ኣዴኻ ሓፍትኻ ከይጠምያ እኳ ዝረድእ ዝነበረ እዩ። መጀመርያ ከምኡ ኢልካ ክትዝልፍ ማለት ንኩሉ መንእሰይ ኤርትራ፣ ኩሉ መንእሰይ ኣብዚ ዘሎ ማለት እዩ ክትጸርፎ ሞራል ይኹን ናይ ትግራዋይ ባህሪ እውን ኣይኮነን። ማለት ዝገርመ ኣሕዋት፣ እቲ ርእይቶታት ብጣዕሚ እናቐጸለ እዩ። ከም ውሕጅ እዩ ዝጎርፍ ዘሎ። ኩሉ ሰብ፣ ኩሉ ትግራዋይን ኤርትራዊን ኣብዚ ነገር እዚ ነናይ ባዕሉ ዝኾነ ርእይቶታት እናሃበ እዩ ዝርከብ ኣብዚ ሰዓት እዚ። ዲቁ እውን ናይ ባዕሉ ዝኾነ ርእይቶ ሂቡ ኣሎ ማለት እዩ። ካልኦት እውን ብኡ ልክዕ ዝሃብዎ ነገር ኣሎ። እስኪ ሕዚ ኸዓ ኣብ ጉዳይ ኣወል ስዒድ ዝተዛረቦ እኒኦ ንእሽተይ ንስማዕ። ነገር ተሃልዩ ዘይግድሶ፣ ከምዚ ኢሉ ኣትዩ፣ ኣወል ስዒድ ንትግራይ እንታይ ኣይ ናይ ጅግንነት ተቆፂሩ እዩ ማለት እዩ። በቃ ከምዚ ምሻሎ ብጭካነ ብስለያ ዝኣተው መሲልኩም መኪና ተዓጂቡ ሰብ እንዳኣለ ኣትዩ ምስ ሓለፍቲ ንበይኑ መኣስ ኮይኑ ኣትዩ። ኣወል ስዒድ ሰብኣይ ጌርኩሞ ፃሕፃሕ ካብ ኣስመራ ንኸረን ዘይበፅሕ ሲ፣ ብጅግንነት ዝኣተወ ንዛላምበሳ ወይ ድማ ናብኡ መሲሉ ሓለፍቲ ክራኸቡ ከለዉ ንሱ ድማ ተራኺቦም ተባሂሉ ከም ወኻዕካዕ ንምምፃእ ብዋርድያ ተሓልዮም ዝኸዱ እዮም እምበር፣ ኣወል ስዒድ ምሽምሽ ዶ ግደፎ፣ ጸሮና ከማን ኣይበጽሕን፣ ብኣይ ዘይነግረኩም። ኤርትራስ ትግራይ ያው ከምዚ ዲቁ ዝብለና ዘሎ እንተኾይኑ ማለት እዩ። ኣሕዋት፣ ካብዛ ነገር እዚኣ ዶ ውፃእ ክብል ኣነ ባዕልኹም ርእይቶ ሃቡላ። ምኽንያቱ እቶም ርእይቶ ዝህቡ ሰባት እዮም ዘቕርበልኩም ዘለኹ። እስኪ ሕዚ ወዲ ጣባ ኣሎ ሕዚ እውን ኤርትራ ንትግራይ ክትከስራ ኣይግባእን ነይሩ፣ ትግራይ እውን ብኡ ልክዕ ክትኸስር ኣይግባእን ነይሩ እዩ ዝብለና ዘሎ እሞ እስኪ ንስማዓዮ። ከስርዋ ነይርዎም ዶ? ኣይ ሚን ተጋሩ ንኤርትራ ክኸስርዋ ነይሩ ኣይነበሮምን። ሕጂ ብወገን ኤርትራ ኮንካ ትዛረበ እዩ። ኣት ዘ ሴም ታይም ብወገን ትግራይ ኮንካ ክትዛረብ ከለኻ ድማ ንሕና ኤርትራውያን ተጋሩ ክንከስሮም ኣይነበረናን። እቲ ምኽንያት ብዘየገድስ እሶም እንዲዮም በዲሎም፣ እሶም እንዲዮም እሞ ክንብል ንኽእል ኢና። ኣሕዋት ሓቁ እዩ። እዚ ምኽንያት ብዘየገድስ ትግራይን ኤርትራን ክንከሳሰር ኣይግበአናን ነይሩ እዩ ዝብለና ዘሎ። ልክዕ ኢኻ፣ ቀደም ብሓደ ተቓሊሶም እንዲዮም ወለድና። ክንከሳሰር ኣይግበአና ነይሩ፣ ናብዚ ነገር እዚ ክንበፅሕ ኣይግበአና ነይሩ። በቲ ናቱ ሓሳብ ይሰማማዕ። እስኪ ንቐፅል። ግን ስለ ዝኸሰርና እኮ እዩ እዚ 30 ዓመት ሙሉእ ሃገርና ኣብ ሽግር ኣትዩ፣ ህዝብና መዓት መስዋእቲ ከፊሉ፣ ልምዓትና ተጎዲኡ። ንሳቶም ዝኸድዎ መገዲ ከ እንታይ ኣፍሪሎም እንተኢልና፣ ማለት እዚ ብውልቂ ንሪኦ ነገራት ኣሎ። ሓደ ሓደ እዋን የሐጉሰኩም ይኸውን ወይ የሐጉሰና ይኸውን። ናይ ትግራይ መራሕቲ ኣብ ኣራት ኪሎ ከለዉ ሲ ንትግራይ ከልምዕዋ ነይርዎም ዶ? እወ ከልምዕዋ ግብኦም ነይሩ። ንምንታይ ድዮም ተቓሊሶም? ህዝቢ ትግራይ ስለ ዝተናዕቀ እኮ እዩ። ህዝቢ ትግራይ ካብታ ኢምፓየር ኢትዮጵያ መሰሉ ስለ ዝተኸልከለ እኮ እዩ። ህዝቢ ትግራይ ቅማላም ኢሉ ስለ ዝተፀርፈ እኮ እዩ። ህዝቢ ትግራይ ትምህርቲ፣ ቴክኖሎጂ፣ ፅርግያ፣ ሕክምና ስለ ዝሰኣነ እኮ እዩ ተቓሊሱ። ስለዚ ናይዚ ግብረ መልሲ እዚ ከልምዕዎ ዶ ነይርዎም ንትግራይ? ኣየልምዕዎን። ኣብ ካልእ ነይሩ። እዚ ሕጂ ዝዓበየ ጌጋ ናታቶም ነይሩ። ብፅልእሲ ስቕ ኢላ ታኒካ ነገር ከማን ኣይነውተቕናእካ እያ ማለት። ብፍቕሪ እንተኾይኑ ግን ናይ ትግራይ ምልማዕ ማለት ናይ ኤርትራ ምልማዕ እዩ። ናይ ኤርትራ ምልማዕ ማለት ድማ ናይ ኤርትራ ምዕባይ ማለት ድማ ናይ ትግራይ ምልማዕ ማለት እዩ። ግድፎ እቲ ባህሊ ዶ ቋንቋ ዶ ገለ ከይልዓልና ጥራይ ማለት ከም ክልተ ጎረቤት ተርኢናዮሲ ትግራይ እንተለሚዓ ንኤርትራ ትጥቀም እምበር ኣይትጉዳእን። ኤርትራ ተለሚዓ ድማ ትግራይ ትጥቀም እምበር ኣይትጉዳእን። እቶም መራሕቲ ዝፈጠርዎ ናሬሽን ተሪኢኹሞ ግን ኤርትራስ ዝነበረ ወታደራዊ ዓቕማ ናብ ናይ ልምዓት ስለ ዝቐየረቶ ኣብ ቀረባ ድማ ኤርትራ ሲንጋፖር ክንገብራ ኢና ስለ ዝበሉ ኢና ኲናት ወሊዕና ኢሎም። እዞም ሕጂ ምስ ኣቢ ተጸጊዖም ኣንጻር ህዝቢ ትግራይን ህዝቢ ኤርትራን ዝዓጥቁ ዘለዉ ሓይልታት ነጊሮምና። ንሕና ዓያሹ ነርና፣ ምኽንያቱ ንተጋሩ ተስዒርናዮም፣ ንተጋሩ ተቐቲልናዮም፣ ንተጋሩ ገለ ተጌርናዮምሲ ንሕጎስ። ንሳቶም ንኤርትራውያን እንተበደሉ፣ ንብረት ኤርትራውያን እንተዕነዉ፣ ሕብሪ ዓይንኹም እንተበሉ፣ ኤርትራ ከይማዕበለት ተረሚሳ ደው ተኢላ ተዕግቦም ነይራ። እዚ ብጣዕሚ ዘጸልል እዩ ነይሩ፣ ሕማቕ እዩ ነይሩ። እዚ ተገብረ እዚ ጌጋ ስለ ዝኾነ ተመሊስና ኣለና እንተኢሎምና ብክልተ ወገን ክንሰርሓሉ ኣለና። ትኽክል፣ ክንሰርሕ ኣለና። ንሰላም ማንም ክሰርሕ ኣለዎ። ትኽክል እዩ እዚ ነገር እዚ ኣሕዋት። እስኪ ንስኻትኩም ከ ኣብዚ ነገር እዚ እንታይ ርእይቶ ኣለኩም ኣሕዋት? ናይ ባዕልኹም ርእይቶ እስኪ እናቐመጥኩም ኣብቲ ዝሓለፈ ታሪኽናን ኣብቲ ሕዚ ዘለናሉ ኩነትን ኮይንኩም እንታይ ዓይነት ርእይቶ መቐመጥኩም ነይርኩም ክብለኩም ይደሊ። ምናልባት ዘለኩም ርእይቶ ኣብ ኮሜንት ተቐምጡለይ ከዓ ደስ ይብለና ኣሕዋት። ደሓን ንቐፅል። ሕዚ እውን ሓደ ርእይቶ ወሃብ ኣለና። ንሱ እንታይ ከም ዝብል ክንሰምዖ ኢና፣ ንምለስ እዩ። ትማሊ ኣፍካ ክሳብ ጭደድ ምስ ተጋሩ ግንባር ገይሮም ኢልካ ክንደይ ኤርትራውያን ከም ዘይ ኤርትራውያን ዓዶም ተሕድጎም ነይርካ። ሎሚ ተጋሩ ኢና ምስ ተጋሩ ኢና። ወርሒ ሕሉፍ ሓሊፍዎስ ኣነ ከማን ክሰምዖ ናቱ ሸውሃት ስለ ዘይብለይ እምበር ኣብ ክስቶ ኣብ ናቕፋ ሓጊዞምና ዶ ኣብ ገለ ዶ ኢሉ ከዓ ሃለውለው ብላሎ ኢሎም። እንታይ ዓይነት ተሰላብጦ እዩ እዚ? እንታይ እዮም ዝደልዩና ዘለዉ? ከምዚ ትብልዮ ዘለኺ ተጋኑ ገለ ክብሉ ዝጸንሑ፣ ንሕና እውን ከም ሰብ መጠን ክንቅበለኩም ኣይንደሊ። ምኽንያቱ ንዋጋ ዘኽፍለካ ዋጋኻ ናይ ግዜ ክትከፍለሉ ኢልካ ኣይትጽበይ። ወሕጂ እኮ ንስኹም ኢኹም እኮ ትደልዩና ዘለኹም እኮ። ንሕና ኣይደለና እዩ። እዋ፣ እማ ንሕና መንግስቲ ብጽናሽ ክንደልየኩም ኣይንኽእልን። መንግስትኹም ይደልዩና። መን መንግስቲ? እንድዕማ በቃ ትብልና ንከበሎም ከመይ ከም ትኸውን ንርኣዮ እምበር ኣይንደለልን ኢና ክልቴና። ከመይ ዘሎ እቲ ህዝቢ ኩሉ ክትሰምዖ ጸኒሕካ ኢኻ። በቃ ኩሉ ሰብ እንድሕር ዘይዳናንሃኒ ደኣ እንታይ ገበን? ግን ኣብኡ ተንህኒ ክንደይ ጽቡቕ ነይሩ። ደለኻ እንዲኻ ኣብኡ? ኖ፣ ኖ፣ እስኹም ወላ ንባዕልኹም እባ ኣብኡ ኣብቲ ቦታኹም። ኣብቲ ዓድና? እወ፣ ኣብቲ ዓድኹም ጽቡቕ ኣብኡ እኮ። የለና እንዲና እሞ ሰብ ዝበልዎ ትም ንበል ንብል ዘለና። ምኽንያቱ እቶ ዝጥዕሞም ንዕኦም ስለ ዝፈልጥዎ ሲ ኣይንዕገርግር። ወላ ተቐቢልናዮ ወላ ኣይተቐቢልናዮ ስቕ ንበል። እሶም ንዕኦም ዝጥዕሞም ባዕሎም ጎሩ እንተልና። ኣበይ ኢኻ ዘለኻ ንስኻ? ኣነ ደኣ መቐለ ኣብ ውሽጢ። እሞ እንታይ እዩ ዝብል ኣሎ ሕጂ? ኖ፣ ኣነ ሕጂ መቐለ ውሽጢ ኮይነ እሞ ንዋ ሕጂ ኣነ ውሽጢ መቐለ ኮይነ ይናገር እኒአኹ። ደርባጼን ምሳና ይሰርሕ ዘሎ፣ ምሳና ድዩ? እሱ ምሳና ዝሰርሕ ዘሎ ተሓጒስ ኖ፣ ኖ፣ ንሱ ይኮነ። መን ደኣ? ኣቲ ሓደ ስቕ ኢሉ እኮ እዩ። ኣቲ ንዝኾነ ሰላም ገለ ክውክን ዘይክእል ሰብ እኮ እዩ ምስ ኣወል ተራኺቡ። ኣብ ትግራይ ድዩ ዘሎ እቲ ወዲ? እወ፣ ኣብ ትግራይ ኣሎ። ቀደም ተቐገኑ ነይሩ እኮ ብቐዳማይ ንኢኽዮ። ኣብ ትግራይ እንድሕር ኣሎ፣ እቶም ሓለፍቲ ናይ ትግራይ ዘይፈቐድሉ ክንድዚ ክዛረብሲ ኣይቅንጽልዎን ድዮም? ዋ። ከመይ እቲ ጉዳይ? ካልኣይ ከምኡ ትገብር ዝብሉ። ሻዕብያ ንህዝቢ ኣሕዋት፣ እዚ ነገር ከመይ እዩ ዝኸውን ዘሎ? ሓደ ነገር ኣነ ክብለኩም ዝደሊ ግን፣ እቲ ኣብ ሚድያ ወፂና፣ ውልቀ ሰባት ኣብ ሚድያ ወፂና፣ እዚ ነገር እዚ ንህዝቢ ኣይወክልን፣ ሰላም ገለመለ ምባል ብዙሕ ተዝፀንሐልና፣ በቃ ቢያንስ ውልቀ ሰባት ኮይናስ ብዛዕባ ህዝቢ ክነዋግዕ ብዙሕ ጽቡቕ ስለ ዘይኸውን ማለት እየ፣ ብኻሊእ ኣይኮንኩን። ሕዚ ኸዓ ያው ብቻ እስኪ እንታይ እሞ ክብለኩም ኣቶም ኣሕዋት፣ እንታይ እሞ ክብለኩም፣ ብቻ ደሓን እስኪ ንስማዕ እሞ። ሕዚ እውን ኣሎ ካሊእ ዓይነት ርእይቶ ኣሎ፣ እስኪ ንስማዕ። ፈትይዎ ይፈልጥ፣ ንህወሓት ፈትይዎ ይፈልጥ። እንታይ ደኣ ኣብ መሬትና ኲናት ክገብር ስለ ዝደሊ እዩ፣ ድፋዕ ክገብረና ስለ ዝደሊ እዩ። ንሕና ከዓ ድፋዕ ኣይንኸውን። ኣብ መሬትካ ዝግበር ቃልሲ ኩሉ ግዜ ህዝቢ እዩ ተሃሳይ። ቅድሚ ሕጂ ርኢና ኢና፣ ኣብ መሬት ዝግበር ዝነበረ ኲናት ህዝብና ይሃስይዎ። ስለዚ ኤርትራ ኣብ መሬት ኲናት፣ ኣብ መሬት ዝውልዕ ኲናት ናይ ትፅበ ዘላ ኣየርብሐናን እዩ፣ ናህና ኣየርብሐናን እዩ። ብመሰረቱ እውን እንታይ ድዩ ዝገርመኒ፣ ንምንታይ ኢኹም ምስ ሻዕብያ ትመሓዘው ኢልካዮም መሬት ምዕራብ ትግራይ ክንመልስ እያ። ኢሮብ ዛላምበሳ ኸ ሱዳናዊ ድዩ ወሪርዎ ዘሎ? ኢሮብ ዛላምበሳ ሲ ሱዳናዊ ድዩ ዝዕልለሉ ዘለዉ? መዓልቲ መዓልቲ ካብ ኢሮብን ዛላምበሳ ክሳዕ ፀግዒ ዓዲግራት ሰባት እንዳተጨወዩ ዝሓድሩ ዘለዉ ሱዳናዊ ድዩ ዝጨውዮም ዘሎ? ስለዚ ትገብርዎ እንዳፈለጥኩም ስርሑ። ኣሕዋት፣ ኣነ እዚ ኩሉ ርእይቶታት ቅንጭብ ቅንጭብ ኣቢለ ኣስሚዐኩም ኣለኹ። ካሊእ እውን ኣብ ብዙሓት ሶሻል ሚድያ ፕላትፎርም ኣሎ፣ ብዙሕ ዝዛረብ ኣሎ፣ ብዙሕ ዓይነት ሰብ ነናይ ባዕሉ ዓይነት ርእይቶታት እናሃበ እዩ ዝርከብ ኣብ ሰዓት እዚ። እስኪ ኣቱም ክቡራት ተኸታተልተይ ከ ናይ ባዕልኹም ርእይቶ፣ ናይ ባዕልኹም ኣተሓሳስባ ፐርስፔክቲቭ እንታይ ይመስል ኣብ ኮሜንት ሴክሽን ኣቐምጡለይ ፕሊዝ። ኣነ እውን ያው ናትኩም ርእይቶስ ጀስት ንምፍላጥ ዝኣክል ማለት እዩ ኣሕዋት። እስኪ ሕዚ ኸዓ ንቐፅል እሞ ብዛዕባ ጉዳይ ፅምዶ ክሳብ ሕዚ ዝተዛረብናዮ ይኣኽለና እሞ፣ ሕዚ ኸዓ ጉዳይ ዲያናን መርከብ ቦኒቷን እንታይ እዩ እኒኦ፣ ከመይ እዩ ናይ ፍቕሪ ነገራት ይጀማመሩ ኣለዉ ይመስሉ እሞ፣ እስኪ ካብ ኣንደበት ዲያና ንስማዓዮ። ትሪእዋ ኣለኹም እዚኣ በዚኣ ቡም ንመርከብ ተደምፂኹምለይ ማለት። መርከብ ባይዘወይ በዚ ኣጋጣሚ እዚ መርከብ ስነ ጥበባዊ ናይ ትግራይ፣ መርከብ ስነ ጥበባዊ ናይ ትግራይ መርከብ ትበሃል ደራፋይ፣ ስሕብ ኣግርጩ ትብል ደራፋይ፣ ኣነ ብጣዕሚ እየ ዘፍቅረካ፣ ብጣዕሚ እየ ዘፍቅረካ። ብዝተኻእለካ መጠን ደሃየይ ግበር፣ በዚኣ ባለፎን ገዛኢ ከይፀረፍኩ ደሃየይ ግበር። እሞ ብኸመይ ኣቕረኹም ወደ ዓለም በሻ። ኣሕዋት፣ ከመይ እያ ዘላ ደኣ እዛ ነገር እዚኣ? ብጣዕሚ ዝገርም ኣሕዋት። ዋ፣ እንታይ እዩ ዲኑና መርከብ ቦኒትዋ ደኣ ካብ መዓዝ ናብዚ እዩ ክሳብ ክንድዚ? ወይስ እታ ናይ ኣወል ስዒድና ናይ ብርሃነ ገብረ ገርግስ ርክብ እያ ዝኹሉ ማያ ሰሪሓ ዘላ ማ ክንብል? እስኪ ንሞኒካ ከዓ ደሃይ ኣተኣላልሽለይ ትብላላ ዲኑ ሓፍትና፣ እስኪ ንስማዓዮ። እሞ ብኸመይ ኣቕረኹም ወደ ዓለም በሻዕ መሕተት እያ። ብሓደ ክምፃ። ኣይ ኣይትስእንየ፣ ተገዲስክሉ ኣይትስእንየ ኢኺ ሞኒ፣ በጃኺ ገለ ግበሪ። ጥርሒ በሊ ክደዋወል ናብቶም ኣዲስ ኣበባ። ኣብኡ ደሎ ኣብ ትግራይ? ቱርኪ ኣሎ እኮ ሰሚዐ ነይረ እንድዒ። ቱርኪ? እወ። ኩሉ ከዓ ኣፃርያቶ። ገለ ክንደልዮ ፅንሒ ክንሓትት። ሕተትዎ ገለ ግበሪ። በዓል ሓዳር እዩ ትብለክላ እዛ ባንዴራ ናይ ትግራይ ዝገበረት ኣኽዋለትክና። ይፈትሓ። እፈትሓ ትብለክላ እቲ መዓራይ ንዕስኪ ሓንቲ ትግራወይቲ ምኾን ትወዳእ ምኾን እትዎ። ዓመት ደራፋይ ኣፍቂራቶ ነቲ ነየናይ? ስሕብ ግጥም ማግጭው ገለ ዝብል። መርከብ ቦኒቷ? ገረ ገጥማ ደሓን ጽቡቕ። ኣታ እዞም ተጋሩስ ኤርትራውያን እምበር ኣዕሩኽ ኮንኩም? ከዲ ማዕረ። ኣዕሩኽ ምስ ኮናስ ኩሉ ናብ ፍቕሪ ከዓ ከይዳ እዚኣ ጀሚራ ሕጂ ከዓ። ብጣዕሚ ዝገርም ኣሕዋት፣ ብጣዕሚ ዝገርም። ኣነ ብጣዕሚ እዩ ገሪሙኒ ዘሎ። እምበኣር ክሳብ ክንድዚ ብሓንሻ ክንለዋወጥ ጀሚርና። ብጣዕሚ ደስ በሃሊ፣ ጽቡቕ፣ ጽቡቕ ለውጢ እዩ። ፈጣሪ ንዕቤትናን ንዘላቒ ሰላምናን ይግበሮ ክንብለኩም ንደሊ ኣሕዋት። እስኪ ንካርማ እውን ኣይሰምዐክን ትብል ኣላ እሞ እንታይ እዩ ተፈጢሩ? እስኪ ንስማዓዮ። ሰበይቲ ኣላቶ። ግን እኮ ሰበይቲ ኣላቶ። ኣለኹ ዶ ካርማ? እወ። ሄሎ። ወሀ። እንታይ ኢልክኒ? ሰበይቲ፣ ሰበይቲ። ካርማ። ሰበይቲ ኣላቶ። ካርማ። ኣቤት። እኒኹ ዶ? ያ። እወ፣ መፂኺ ሕጂ። ሰበይቲ ኣላቶ። ካርማ። ኣለኹ ዶ? ያ። እወ፣ መፂኺ ሕጂ። ታፕ ታፕ ጋይስ፣ ይደርቕ ኣለኹ። ብጣዕሚ ዝገርም ኣሕዋት። ካብዚ ብላዕሊ ያው ናይ ፍቕሪ ነገር ክኸድዎ ክቕፅልዎ ተስፋ ንገብር። ንሕና ከዓ በዚ ልክዕ ከምቲ ሕዚ ዝዛረብዎ ዘለዉ ብዘረባ ጥራይ ዘይኮነስ ብግብሪ ንክቐፅልዎ ከዓ ድሌት ኩሉ ሰብ እዩ፣ ድሌት ኩሉ ትግራዋይን ኤርትራውን ክኸውን እዩ ኢለ ተስፋ ይገብር ማለት እዩ ኣሕዋት። እሞ እምበኣር ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ኣሕዋተይ። እዚ ምድላው ዝተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑ ንክብለኩም ይደሊ። እንተሰሰናይ ኩሉ ግን ንዓኹም ይኹነለይ። ሰላም።